ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 21 መስከረም 2022 ዜና እንሆ። ፈለማ ኣርእስታቱ። ኤርትራ ብሰፊሕ ግንባራት ሓድሽ ዙርያ መጥቃዕቲ ከፊታ ክብል እዚ ሓይልታት ትግራይ ከሲሱ። ሓይሊ ባሕሪ ኤርትራ 139 የመናውያን ገፈፍቲ ዓሳ ከም ዝሓዘ በዓል መዚ ሃብቲ ዓሳ የመን ወቒሱ። ኡጋንዳ ለበዳ ሕማም ኢቦላ ኣዊጃ። ሬድዮ ኤረና። ዕለታዊ ዜና። ሰራዊት ኤርትራ ከም መቐጸልታ ናይቲ ሳልሳይ ሰሙኑ ሒዙ ዘሎ ውግእ ብሰፊሕ ግንባራት ሓድሽ ዙርያ መጥቃዕቲ ከፊቱ ክብሉ ሓይልታት ትግራይ ከሲሶም። ማእከላይ እዚ ሓይልታት ትግራይ ብሰሉስ 20 መስከረም ኣብ ዘውጽኦ መግለጺ፣ ኣብ ከባቢታት ዛላምበሳ፣ ጾሮና፣ ራማ፣ ማይ ኩሕሊ፣ ዝባን ገደናን ዓድን ከቢድ ውግእ ይካየድ ምህላዉ ጠቒሱ። ሰራዊት ኢትዮጵያን ምልሻታት ኣምሓራን እውን ምስ ሰራዊት ኤርትራ ብምውህሃድ ብሓያሎ ከባቢታት ሓድሽ ዙርያ መጥቃዕትታት ከፊቶም ምህላዎም እቲ መግለጺ ኣመልኪቱ። ብዛዕባ እዚ ሓድሽ ዙርያ መጥቃዕቲ ይኹን ሳልሳይ ሰሙኑ ሒዙ ዘሎ ውግእ ብወገን ኤርትራ ዝተዋህበ ሓበሬታ የለን። ሓይልታት ትግራይን ሰራዊት ኢትዮጵያን በብወገኖም ዓበይቲ ወተሃደራዊ ዓወታት ይጎናጸፉ ከም ዘለዉ እኳ እንተገለጹ፣ ኣብ ባይታ ዘሎ ኩነታት ብነጻ ኣካል ክረጋገጽ ኣይከኣለን። ኣብ ክሊ ቀይሕ ባሕሪ ዓሳ ኣብ ምግፋፍ ዝነበሩ 139 የመናውያን ብሓይሊ ባሕሪ ኤርትራ ከም ዝተታሕዙ በዓል መዚ ሃብቲ ዓሳ እታ ሃገር ወቒሱ። እቶም 23 ትሕቲ ዕድመ ዝርከብዎም የመናውያን ገፈፍቲ ዓሳ ኣብ ክሊ ማይ የመን ዓሳ እናገፈፉ ከም ዝተታሕዙ እዩ እቲ ኣብ ትሕቲ ሑቲ ዝመሓደር በዓል መዚ ገሊጹ። እቶም ብ29 ነሓሰ ከም ዝተታሕዙ ዝተገልጹ የመናውያን ካብ ገማግም ሞካን ሑደይዳን ዝተበገሱ ምዃኑ እዮም ተመልኪቱ። ሓይሊ ባሕሪ ኤርትራ ንብረቶም ዘሚቱ ንኣስታት ሰለስተ ሰሙን ኣብ ቀይዲ ሒዝዎም ምህላዉ፣ እቲ በዓል መዚ ናብ ሕቡራት ሃገራትን ካልኦት ኣካላትን ጥርዓን ምቕራቡ መርበብ ዜና ኣኽባር ኣልየመን ኣብ ጸብጻቡ ኣስፊሩ። እቲ ሓይሊ ባሕሪ ኣብ ክሊ ማይ ኤርትራ ዝኣተዉ እዮም ዝበሎም የመናውያን ገፈፍቲ ዓሳ በብእዋኑ ከም ዝሕዝን ካብ ኣዋርሕ ክሳብ ዓመታት ኣጽኒሑ ድማ ከም ዝፍንዎም ይግለጽ። እንተኾነ መንግስቲ ኤርትራ ብዛዕባ እዚ ብተደጋጋሚ ዘጋጥም ምትሓዝን ምፍታሕን የመናውያን ገፈፍቲ ዓሳ ዝኾነ ሓበሬታ ኣይህብን እዩ። ኡጋንዳ ለበዳ ሕማም ኢቦላ ኣዊጃ። ሰበ ስልጣን ጥዕና እታ ሃገር ብዝሃብዎ ሓበሬታ፣ ኣብ ማእከላይ ኡጋንዳ ብትርከብ ዞባ ሙበንደ ወዲ 24 ዓመት መንእሰይ ብቫይረስ ኢቦላ ተለኺፉ ከም ዝሞተ ምስ ተረጋገጸ እዩ እቲ ኣዋጅ ተመሓላሊፉ። ኣቐዲሞም ኣብቲ ዞባ ብተመሳሳሊ ምኽንያት ናይ ዝሞቱ ሽዱሽተ ሰባት ጉዳይ እውን መርመራ ይካየደሉ ኣሎ። ካልኦት በቲ ቫይረስ ተለኺፎም ከይኮኑ ዝተጠርጠሩ ሸሞንተ ሰባት ኣብ ሕክምና ተዓቒቦም ይርከቡ። እቲ ዞባ ካብ ሕማም ኢቦላ ነጻ ምዃኑ ክሳብ ዝረጋገጽ ካብን ናብን ዝግበር ምንቅስቓሳት ክድረትን ህዝቢ ክነቕሓሉን ሚኒስትሪ ጥዕና ኡጋንዳን ውድብ ጥዕና ዓለምን ጸዊዖም። እዚ ኣብ ኡጋንዳ ድሕሪ 10 ዓመታት ንመጀመርያ እዋኑ ተስፋሕፊሑ ከይከውን ዝስጋእ ዘሎ ዓይነት ብስም እቲ ኣብ 1976 ኣብ ደቡብ ሱዳን ከተማ ጁባ ዝተራእየ ብሱዳን ኢቦላ ቫይረስ ዝፍለጥ እዩ። ኢቦላ ከም ረስኒ፣ ቃንዛ መላግቦታት፣ ቅርጥማት፣ ደም ዝተሓወሶ ውጽኣት፣ ተምላስ፣ ሸውሃት ምእባይ፣ ድኻምን ሰሓ ጎረሮን ዝኣመሰለ ምልክታት ዘለዎ፣ ብቫይረስ ዝመሓላለፍን ውሽጣዊ መድመይቲ ብምስዓብ ዝቐትልን ሕማም እዩ። ካብ ሰብ ናብ ሰብ ድማ ብምትንኻፍን ከም ደም፣ ሽንቲ፣ ቀልቀልን ተምላስን ዝኣመሰሉ ካብ ውሽጢ ዝትፍኡ ፈሰስቲ ብቐሊሉ ዝመሓላለፍ ኮይኑ፣ በዚ ቫይረስ ዝተለኽፈ ሰብ ቅልጡፍ ሕክምናዊ ረድኤት ክረክብ እንተዘይክኢሉ ናብ ሞት ዘብጽሕ ተላባዒ ሕማም እዩ። ኣብ ኣፍሪቃ ዞባ ዓበይቲ ቀላያት እዚ ሕማም ብብዝሕን ተደጋጋምን ዝተራእየሉ ክፋል ዓለምና ምዃኑ ሰነዳት ውድብ ጥዕና ዓለም የመልክት። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።